መዝሙር ዳዊት ምዕራፍ 75። ነመስግነካ ኦ ኣምላኽ፣ ነመስግነካ ኣሎና፣ ስምካ ቐረባ እዩ። ሰብ ንተኣምራትካ የዘንትውዎ። ነቲ ምዱብ ግዜ ምስ ረኸብክዎ፣ ቅኑዕ ክፈርድ እየ። ምድርን ኣብኣ ዚነብሩ ዅሎምን መኸኹ። ኣነ ነዕኑዳ ኣጽናዕኩ። ነቶም ደፋራት ኣይትድፈሩ፣ ንረሲኣን እውን ቀርንኹም ኣይተልዕሉ በልክዎም። ቀርንኹም ንላዕሊ ኣይተልዕሉ፣ ክሳድኩም ኣትሪርኩም ኣይትዛረቡ። ካብ ምብራቕ ወይ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ። ኣምላኽ ደኣ እዩ ፈራዲ፣ ነዚ የውርድ፣ ነቲ ልዕል የብል። ኣብ ኢድ እግዚኣብሔር ዓፈርፈር ዚብል እተሓዋወሰ ወይኒ ዝመልአ ጽዋእ ኣሎ እሞ፣ ካብኡ ቀዲሑ ይዕድል። ብሓቂ ኵሎም ረሲኣን ምድሪ ንሓተላኡ ኪጭልጥዎ እዮም። ኣነ ግና ንዘለኣለም እዚ ኸዘንቱ፣ ንኣምላኽ ያዕቆብ ምስጋና ክዝምረሉ፣ ንብዘሎ ኣቕርንቲ ረሲኣን እውን ክጉልዕሞ እየ። ኣቕርንቲ ጻድቃን ግና ልዕል ኪብል እዩ።